سند كتابت كم قديت دحري مقبارو قصري كخطبو زدلي سباتنا مأكلت عنا يوحزو خمزلو تفليتو مقد عير اسكاندينافيان مالت ساس متقام ماسك قديتا كخون نخلوم قياشو يقدد كمزلو تحبيرو سلام زغبركم تخطاتل تمدبنا زي خاب ستوكهولم زمدبرو معكن زينا هارموني نلومي سلست تحساس كل تشعن عسران حدن زتدالو مسنادو زينا قندر استات بمقدم كغربولكم مسكلهم عب استوديو زلو مسارحتي زي خد سمعو زصنحكم ارست زينان كالوتن بمدلاو مسانا خد صنحو زعدمكم محار برهامي دحرز مساغاغرنا بزرزر كمرحكم سناي مكتدال دحرتي منغستي شودن اب كاب حدا تحساس جميرو اب ببزحي سبز كبلو بوتاتات سند كتابت كم قندي كنت كخون زحلفو وسانه تختيلو قصرو خطبو زدليون وسنون سبات اندعبه ممصو نزي تختيلو خا مبزحتو موهابه كتابت كوفيد ماكلات طعنان بزحسب مجننا كم تفتره صبصبات زوباتات بمتقاس اغلغلو زيناتته لومي حبيرو الله مسارتتي زينا مبزحتن من محدراو زوباتات شودن توسانه ختغبر بمجمارو حساب حجي كي تخطبو زصنحو سبات كخطبو خمز تقصبون زغا عم كلخال لبدا زلو ترا عب مخانو بحقوس يغلصا مهلاون تي حبريتا رديلو مسارت زتفلالو يصبصات ارغاغيصوم خمزلو ابزوان زي ببزحي بلبدا فيروس كوفيد زلوكوف زلو سبات اتوم زي تخطبو سبات بمخانم كمز زامسل قدم خونت بمنغستي موصو سبات نخطبو زدفاف ميلا خوينو ترخيو خمزلو اتي صبصاب افليتو مقد عير اسكاندينافيان مالت ساس بسنكي لبدا اتاتاتي وزنبر مشفن قص مالت ماسك اندغنا بقديتا متقام كمز جمره بمفلات نخلوم تغلغلت ز مقد عير قدنت كتقومو زخل اسرارحه خمزه تاتاتو تفليتو زي حدش ممرحي ز تاتاتو مقد عير مخنياتو تي اب دبوب افريقيا እንዳ ተጋደደ ዝኸይድ ዘሎ ሓድሽ ዓሌት ቫይረስ ኮሮና ንምክልኻል ተባሂሉ ዝተገብረ ምዃኑ ተጸብጻብ አረጋጊጹ ኣብዚ እዋን እዚ ድሕሪቲ ውድብ ጥዕና ዓለም ዘመሓላለፎ ናይ ተጠንቀቕ ደወል ሓድሽ ዓሌት ቫይረስ ኦሚክሮን ኣብ መላእ ዓለም ሓደሽቲ መምርሕታትን ክታበትን መከላኸልን ኣገባባት ኣብ ጥቕሚ ውዒሎም ከም ዘለዉ ክፍለጥ ተኻኢሉ مقد عير ساس تي حدش ممرحي عب علت شدش تحساس جمر كم زخنة عب زوجة حبريتا كم زفلته عب درجة كله مقد عيرات علمنا خبز حلفة عمت ورحي حموش تحيزو متكم شفني أف ماسك قديتا كوينو يغسل كم زنحن كم زلن يفلت أبقرنا أفريقيا زلو وتهدراون بوليتيكاون كلولاو بفلايكا أبي إثيوبيا زغطل زلو أمانغو حيلتات تقراين أمانغو فدرال منغستن دا تقادد زخيد زلو جيجت يغطل كم زلو خفلت تخايلو حيلتات تقراي كابقلو وسن تخبابتات كل العفرن أمحاران بعلوم كم زي صحابو دحرو مقلاتهم بمنغس زوهاب زلو مقلاتات حق خمزي كونا يوم زحبرو زلو أبز وانزي أبتن منجس تقاصيروان زبحلا ختماتات ساعات أتو خمز تأوجن بز مسرت كا خمس عشدش تمشت كسب عشدش تنجوه أبتن ختماتاتن بوتاتاتن كمن قصاص فقود كم زي كونه تغيرو خمز الله يحبر عيلتات تقراي أب كل اللام حران عفرنا بلعليه وتن نبرتن سيفيلات خمون تكالات ولك منجس ولكي يكون منجستي زغون عينة متقعت خمزي فتصومو بمقلات سفتصيمو زبحال زغون يكون متقعتي بزي شراو أكال كتصارو يخون زلوهم تزي كونه جن زخونه يخون بزعبا زي زوز مقلتات كم زي قبلو صويعو مالو سراويت منغستي فدرال ابزي غرابا معالتات تفلاليو ختماتات كم لاليبلا ጭፍራ ጋሽና
ዝርከቦም ከተማታት ቦታታትን ካብ ሓይልታት ትግራይ ከም ዝመንዝዑ እኳ እንተገለጹ ምምንዛዕ ዘን ከተማታት ብሓይሊ ድነሩ ብባዕሎም ሓይልታት ትግራይ ስሒቦም ብነፃ ምንጭታት ከም ዘይተረጋገጸ ተሓቢሩ ኣሎ ምዝብ ዝተኣሳሰር ዜና ሕብረት ኤውሮጳ ኣብ ኣዲስ አበባ ዝርከቡ ዲፕሎማሰኛታት እቲ ሕብረት ቀልጢፎም ካብ ኢትዮጵያ ክወፁ ለበዋ መሓላሊፉ ከም ዘሎ ወኪል ሬድዮ ሽወደን ካብ ፕሪቶሪያ ሎሚ ንግሆ ኣብ ዘመሓላለፎ ጸብጻብ ኣረጋጊጹ ኣሎ እዚ ከምዚ ኢሉ እንከሎ ኣሜሪካ ኣስታት 1,000 ተወሰኽቲ ወታደራት ናብ ዞባ ቀርኒ ኣፍሪቃ ክትልእኽ ምዃና መርበብ ሓበሬታ ደ ሚሊተሪ ኣፍሊጡ ኣሎ 800 ካብ ቨርጂኒያ 200 ድማ ካብ ኬንታኪ ዝተኣኻኸቡ ኣባላት ሃገራዊ ሓለዋ ወይ ከዓ ናሽናል ጋርድ ኣብ ቴክሳስ ኣብ ዝርከብ ማዓስከር ፎርት ብሊስ ዝተወሳኺ ልምምድ ኣብ ምክያድ ከም ዝርከቡ ንኣፈኛ እቲ ኣሃዱ ብምጥቃስ እቲ ማዕከን ዜና ኣቃሊሑ እቶም ወታደራት ኣብ መጀመርያ ወርሒ ናይ 2022 ናብ ቀርኒ ኣፍሪቃ ክዋፈሩ ምዃኖም እኳ እንተተመልከተ ናበይነይቲ ሃገር ግን ንጹር ኣይኮነን ኣሜሪካ ኣብ ኣፍሪቃ 6,000 ሰራዊት ክህልዋ እንከሎ ኣብ ጅቡቲ ጥራይ ነፈርቲ ውግእን መራኸብን ኩናትን ዝዓጠቐ ልዕሊ 4,000 ወታደራት ብቀዋምነት ዓስኪሮም ከም ዘለዉ ይፍለጥ እዚ ብሕጂ ተዋፍሮ ሰራዊት እውን ተወሳኺ ተልእኾ ናብ ጅቡቲ ወይ ከዓ ኒጀር ክዋፈር ተኽእሎ ከም ዘሎ ይግለጽ ኣሎ እዚ ሰራዊት ኣሜሪካ በአፍሪቃ ማእከላይ ቤት ጽሕፈቱ ኣብ ጀርመን ከተማ ስቱትጋርት እኳ እንተኾነ ናይ ስርሒታት ወፍርን ኣሃዱታትን ግን ኣብ ጅቡቲ ከም ዝርከብ እቲ ጸብጻብ ኣረጋጊጹ ሓደ ሰብ በዚ ሓድሽ ዓሌት ቫይረስ ኮሮና ወይ ከዓ ኦሚክሮን ከም ዝተለኽፈ ተረጋጊጹ ክብል ካብ ጆንስ ዝተመሓላለፈ ዜና ሓቢሩ ኣሎ እዚ ኣብ ሽወደን ናይ መጀመርያ ከም ዝኾነ ዝነገረሉ ሕሙም እቲ ውልቀ ሰብ ኣብ ሓንቲ ካብተን ብትካል ኣገልግሎት ህዝባዊ ጥዕና ሽወደን ንኸይግየሸን መጠንቀቕታ ዝተዋህበለን ሃገራት በፂሑ ከም ዝተመልሰ ዝፍለጥ እዩ ይኹን እምበር እቲ ግዳይ ፎኮስቲ ምልክታት ሕማም ጥራይ ስለ ዘርአየ ሕክምናዊ ክንክን ኣየድልዮን እዩ ተባሂሉ ናብ ገዝኡ ተመሊሱ ከም ዘሎ ይፍለጥ ኣብ ወፃኢ ዓለምን ካልእ ክፍልታት ሽወደን ቁፅሪ ግዳያት እናወሰኸ ይኸይድ ምህላው ግምት ብምእታው ሓኪም ተመሓላለፍቲ ሕማማት ኣብ ዞባ ዮንሾፒን ዝኾነ ሞሊን በንገር ኣብ ሓደ ናይ ጋዜጣዊ መግለፂ ኣጋጣሚ ኣብ ዝሃበቶ መብርሂ ካብ ኣከባቢና እውን ከምዚ ዝኣመሰለ ናይ ግዳያት ተርእዮ ክሰት ዘይተጸበናዮ ኣይነበረን ክትብል ገሊጻ ኣላ እቲ ናይ መጀመርያ ዝተረኽበ ሽወደናዊ ጉዳይ ኦሚክሮን ብሶኒያ ምምሕዳር ስኮነ ዝተረኽበ ክኸውን እንከሎ ኣብ ዝቕፅል 2 መዓልታት ድማ 2 ግዳያት ኦሚክሮን ኣብ ዞባ ስቶክሆልም ከም ዝተረኽቡ ይጥርጠር ክሳብ ሕጂ ተረጋጊጹ ዘሎ ጠቕላላ ቁፅሪ ግዳያት መልከፍቲ ቫይረስ ኦሚክሮን ኣብ ሽወደን ክሳብ 4 በፂሑ ከም ዘሎ እቲ ሓበሬታ ወሲኹ ኣመልኪቱ ዝኸበርኩም ተኸታተልቲ መደብና ተከታተልዎ ዘለኹም ሃርሞኒ ሚድያ እዩ ድሕሪ እዚ ሓፂር ጸብጻብ ኩነታት ኣየር ዝሰሙን ናብ ሓፀርቲ ዜናታት ከሰጋግረኩም ምሳና ጽንሑ ትካል ፌስቡክ ልዕሊ 500 ናይ ሓሶት ሓበሬታ ዘርጊሖም ዝበሎም ቻይና ንዝመበቆሎም ገጻት ከም ዝኣለየ ኣፍሊጡ እቶም ገጻት ዊልሰን ኤድዋርድስ ናይ ዝተባህለ ስዊዘርላንዳዊ ተመራማሪ ምዃኑ ዝገለጽዎ ኣሜሪካን መበቆል ኮቪድ-19 ንምፍላጥ ዝግበር ምርመራታት ኢዳ ትእትወሉ ከም ዘላ ዝገልጽ ርእይቶ ከቃልሕ ከም ዝጸንሐ ተፈሊጡ ኣሎ ርእይቶታት ኤድዋርድ ኣብ መንግስታዊ መራኸቢ ብዙሓን ቻይናውን ብሰፊሕ ተጋዊሑ ከም ዝጸንሐን ኤምባሲ ስዊዘርላንድ ግን ከምኡ ዝበሃል ሰብ
ተመራማሪ ኣብ ስዊዘርላንድ ከምዘየለ ክሕብር ጸኒሑ እዩ ኣደ ኩባንያ ፌስቡክ ዝኾነ ሜታ ኣብ ዝዘርግሖ ሓበሬታት ማሕበራዊ መራኸቢታት ዝተኻየደ ጎስጓስ ኣብ ኣሜሪካን ብሪጣንያን ዝርከቡ ተዛረብቲ ቋንቋ እንግሊዝን ኣብ ታይዋን ሆንግ ኮንግ ቲቤትን ዝርከቡ ተዛረብቲ ቋንቋ ቻይናን ዕላማ ዝገበረ መንባሩ ብዓቢኡ ኣብቲ ጎስጓስ ዕዉት ከም ዘይነበረ እቲ ትካል ኣብ ዘውፅኦ መግለጺ ሓቢሩ ኣሎ ሃገረ ጅቡቲ ካብ 2017 ናደስኪላቶ ዝጸንሐት ዝምድና ምስ ቀጠር ናብ ንቡር ከም ዝመለሰቶ ከም ዝተገለጸ ተፈሊጡ ፕሬሲደንት እስማዒል ዑመር ገለ ዝመርሖ ላዕለዋይ ኣካል መንግስቲ ብሓደ ታሕሳስ ምስ ኣሚር ቀጠር ታሚም ቢን ሐመድ ምስ ተራኸበ እቲ ዝምድና ከም ዝተመልሰ ብወግዒ ከም ዝተፈልጠ ተሓቢሩ ኣሎ ፕሬሲደንት ጅቡቲ ገለ ኣብ ቀጠር ኣብ ዝካየድ ዘሎ ወግዓዊ ስራሕ ምብጻሕ ብዘይ ከም ዝገበረን ብዘይካቲ ዛሕቲሉ ዝጸንሐ ዝምድና ናብ ንቡር ምምላሱ ኣብ መንጎ ክልቲአን ሃገራት ቅድሚ 5 ዓመት ዝነበረ ናይ ምትሕግጋዝ መደባት ዳግም ምብርባሩን ብዝያዳ ንምዕባዩ ኣብ ዝብል ነጥቢ እውን ምስ ኣሚር ታሚም ከም ዝተመያየጡ ሓቢሮም ኣለዉ ጅቡቲ ድሕሪቲ ኣብ 2017 ኣብ መንጎ ሃገራት ወሽመጥ ዝተረኣየ ምክፍፋል ፀግዒ ስዑድ ዓረብን ሕቡራት ኢማራትን ብምሓዛ ዝምድና ምስ ቀጠር ዛሕቲሉ ከም ዝጸንሐ ይፍለጥ ኣብ ሃገረ ኢትዮጵያ ከተማ አዲስ አበባ ዝርከብ ኤርትራውያን ስደተኛታት ጉዳዮም ዘሳልጥሉ ኣብያተ ጽሕፈት ላዕለዋይ ኮሚሽን ስደተኛታት ዩኤንኤችሲአር ከምኡውን ጉዳይ ስደተኛታት ካብ ስደት ተመለስቲ ኣራ ንምዕጻው ተወሳኺ ሸቕሎት ከም ዝፈጠሩሎም ኤርትራውያን ካብ አዲስ አበባ ገሊጾም ኣለዉ እቲ ኣብያተ ጽሕፈት ካብ ዓርቢ 26 ሕዳራት ሒዙ ከም ዝተዓጽወ ዘረጋገጹቶም ጸብጻባት ኣብ ኢትዮጵያ ወግዓዊ ናይ ስደተኛታት ፍቃድ ተዋሂቦም ክነብሩ ዝጸንሑ እሞ ብምጥያስ ይኹን ምስ ስድራቤቶም ንምትእኻብ ናብ ሳልሳይ ሃገራት ንምውፃእ ኣብ መስርሕ ዝጸንሑ ሓያለ ኤርትራውያን ስደተኛታት ጉዳዮም ተሰናኺሉ ምህላው ኣመልኪቶም እዘን ክልተ ኣብያተ ጽሕፈት ካብ ስራሕ ምድስካለን እቶም ዩኤንኤችሲአር ናብ ሳልሰይቲ ሃገር ንምጥያስ ዕድል ረኺቦም መውፅእ ቪዛ ጥራይ ክጽበዩ ዝጸንሑ ኤርትራውያን በዚ ዕፅዋ እዚ ተጸልዮም ከም ዘለዉ እውን እቲ ዝረኸብናዮ ሓበሬታ ኣፍሊጡ ኣሎ ብሰንኪ ዝቕባበን ጸገማት ሰንሰለት ቀረብን ዝሰዕበ ናህሪ ዋጋታት ኣብ መላእ ዓለም ኣብ ዝረኣየሉ ዘሎ እዋን ከተማ ቴል ኣቪቭ ኣብ ዓለም ንኽትነብረላታ ዝኸበረት ከተማ ተባሂላ ተሰይማ ከም ዘላ ተፈሊጡ እታ እስራኤላዊት ከተማ ብዝሓለፈ ዓመት ኣብ 5ይ ደረጃ ዝነበረት ኮይና ንፓሪስን ሲንጋፖርን ብምቕዳምያ ኣብቲ ብኢኮኖሚስት ኢንተሊጀንስ ዩኒት ዝካየድ ዳህሳስ ንፈለማ እዋን ናብ ቅድሚት መጽያ ዘላ መዲና ናይታ በኹናት ኣብ ዝተሓመሰት ሶርያ ዝኾነት ደማስቆ ኣብ ዓለም ታ ንኽትነብረላ ዝሓሰረት ዓዲ ኮይና ቀፂላ ከም ዘላውን ክፍለጥ ተኻኢሉ ኣሎ እቲ ዳህሳስ ኣብ 173 ከተማታት ንዋጋ ኣቑሑትን ኣገልግሎት ብዶላር ብምውድዳር ከም ዝተኻየደ እውን ኢኮኖሚስት ሓቢሩ ኣሎ እቲ ሓበሬታ ኣብ ወርሒ ነሓሰን መስከረምን ከም ዝተኣከበ ዝገለጸ ኢኮኖሚስት ዋጋታት ብማእከላይ ገምጋም 3.5 ሚእታዊት ወስኽ ከም ዝረኣየ እዚ ካብ ዝሓለፈ 5 ዓመታት ዝለዓለ ምዃኑ ኣብቲ ንከተማታት መነባብሮን ብዝምልከት ዝወፀ ሰፊሕ ጸብጻብ ተጠቒሱ ኣሎ ዝኸበርኩም ተኸታተልቲ ሃርሞኒ ሚድያ ንሎሚ ዘዳለናዮ ሓፈሻዊ ናይ ዜና መደብ በዚ ወዲና ኣለና ዓርቢ እዩ ጽባሕ ቀዳመ ሰንበት ብሰናይ ናይ ዕረፍትን ናይ ቀዳመ ሰንበት ግዜ ክኾነልኩም እንዳተመነኹ ኣብ ዝመጽእ ዘሎ ስሩዕ ናይ ዜና መደብ ስጋብ እንራኸብ ደሓና ምሰዩ